ይኣኽለና፣ ይኣኽለና እባ ዝሓለፈ፣ ንሕሰበሉ ነዚ ዝተረፈ። ይኣኽለና፣ ይኣኽለና ዝሓለፈ፣ ንጠራነፍ፣ ይኣኽለና ዝሓለፈ፣ ንሕሰበሉ ድሕሪ ዝተረፈ። ንራኸብ፣ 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 ንተኣኻኸብ እንዶ ክንላዘብ፣ ንተኣኻኸብ እንዶ ክንላዘብ። ኣብ ምሒን እዩ ዘሎ ቁም ነገር፣ ኣብ ምሒን እዩ ዘሎ ቁም ነገር፣ ኣብ ምሒን እዩ ዘሎ ቁም ነገር፣ ኣብ ምሒን እዩ ዝፍጠር ምሕናገር። ሰላም ዝኸበርኩምን ዝኸበርክንን ኣሕዋተይ ኣሓተይ ኤርትራውያን ኣብ ሙሉእ ዓለም ትርከቡ፣ ሎም መዓልቲ ናይ ሕድሕድ ፍልልያትና ንመን የርብሖ፣ መን እዩ ኸ ሓድነትናን ጥርናፌናን ዘሰንብዶ ብዝብል ኣርእስቲ ሕጽር ዝበለት ጽሕፍተይ ሒዘልኩም ክቐርብ እየ። ሰናይ ምክትታል። ዘሎ ሚስጥር ሰላም፣ ንዑ ንተኣከብ፣ ንተኣከብ ክንላዘብ፣ ንዑ ክንላዘብ፣ ክንላዘብ፣ ንተኣኻኸብ፣ ንተኣኻኸብ፣ ንተኣኻኸብ ክንላዘብ። ናይ ሕድሕድ ፍልልያትና ንመን የርብሖ? መን እዩ ኸ ሓድነትናን ጥርናፌናን ዘሰንብዶ? ሸውዓተ። ምውቕቲ ኣጉዶና መፈንትሒ ዕርዲ ሓድነትና፣ ዕርዲ ሓድነትና፣ እታ እንኮ፣ እንኮ፣ እንኮ መፍትሒ። ህዝቢ ኤርትራ ልክዕ ከም ካልኦት ኣህዛብ ዓለምና ዝተፈላለየ ባህሊ፣ ቋንቋ፣ ሃይማኖት፣ ብሄር፣ ቀቢላ፣ እንዳ ክህልዎ ባህርያዊ እዩ። እዚ ኸኣ ሃብታም መለለይና እዩ። ገዛእትና ፈላሊኻ ግዛእ ዝብል ሜላ ተጠቒሞም ንህዝቢ ኤርትራ ተፋቒሩን ተጠርኒፉን መሰሉ ንኸይሓትት ብሃይማኖት፣ ብኣውራጃ፣ ብብሄር ፋሕ ብትን ንኸእትውሉ ብዙሕ ጻዕርታት ኣካይዶም። ይኹን እምበር፣ ብዘተኣታተውዎ ብዝኾነ ይኹን ጸቢብ ትሕዝቶኣዊ ጸኒሓዊ ስምዒታት ከይተታለለ፣ ኣብቲ ንነዊሕ ዓመታት ዘካየዶ ፖለቲካውን ብረታውን ቃልሲ፣ ብሓድነትን ፍቕርን ሓልዮትን ምክብባርን ክቡርን ከቢድን ሰፍ ዘይብል ዋጋ ከፊሉ፣ ኤርትራ ሃገርና ልኡላውነታ ተረጋጊጹ ኣብ ዓለም ከም ሃገራ ንኽትፍለጥ ኣብቂዕዋ። ሃገርና ኤርትራ ልክዕ ካብ ባዕዳዊ መግዛእቲ ተገላጊላ ሓንቲ ልኡላዊት ሃገር ትኹን እምበር፣ ህዝቢ ኤርትራ ግን ጻማ መስዋእቱን ጻማ ዝኸፈሎ ክቡርን ከቢድን ዋጋ ግን ኣይረኸበን። ብውሑዳት ሸፋቱ ሓርነቱ ተጨውዩ፣ ተጠሊሙ፣ ቁማር ተባሂሉ፣ ኣብዚ ን30 ዓመታት ተቐራሪቡ ዘሎ ናይ ነጻነት ዕድመ፣ ካብ እዋን መግዛእቲ ዝኸፍአ ባርነትን ውርደትን ስደትን ከርተትን ሓሳረ መከራን ከም ዝሕልፍ ገይሮሞ። እሱ ጥራይ ዘይኮነስ፣ ኣብ ኮረሻ ስልጣን ተወጢሖም ንኽነብሩ ረቂቕ ሜላ ተጠቂሞም፣ ብቐጥታ ይኹን ብኢድ ኣዙር ናይ ምፍልላይን ምብትታንን ሕንዝታቶም እንዳዘርግሑ፣ ኣብ ነንሕድሕዱ ከም ዘይተኣማመን ገይሮሞ ይርከቡ። ከም ውጽኢቱ ድማ፣ ድሕሪ እቲ ኩሉ ኣብ ልዕሊ ህዝቢ ኤርትራ ዝወረደ ሓሳረ መከራ፣ ሎሚ ኣብዚ እዋን እዚ ኣብ መላእ ዓለም ፋሕ ኢሉ ዝርከብ ኤርትራዊ ፍትሒ ንምንጋስ ብጥርናፈ ተላዒሉ ይኣክል ክብል ይስማዕ ኣሎ። እዚ ናይ ይኣክል ጉዕዞ እውን ከይተረፈ ሎሚ ኣብ ቅድሚኡ ብዙሕ ብድሆታትን ሓርጎጽጎጽን የጋጥሞ ኣሎ። ገለ ደለይቲ ፍትሒ ተመሲሎም፣ ገሊኦም ልኡኻት፣ ገሊኦም እውን ተበለጽቲ፣ ኣንፈቱ ከስሕትዎ ናይ ሃይማኖት፣ ናይ ኣውራጃ፣ ናይ ወገን፣ ናይ ዓሌት፣ ናይ ቋንቋታት ፍልልያት ንምንዛሕ ኮነ ኢሎም ተዓጢቖምሉ ይርከቡ። ብዙሓት ድማ ብገርሆም ክደናገሩን ክታለሉን ከም ዝጀመሩ ኩላህና ንከታተሎ ዘለና ሓቂ እዩ። ሎምስ ኣብዚ ናይ ኣፈርክቡ እዋን ፍልልያትና ኣጻቢብና፣ ሓድነትና ኣደልዲልና፣ ተጠርኒፍና ኣንጻር እዚ ዓማጺ ኣረሜናዊ ስርዓት ደው ክንብል ዝግባእ፣ ኣስላማይ ዶ ክስታናይ፣ ሓማሴናይ ዶ ሰረወታይ፣ ኣኮለጉዘታይ ዶ ወዲ ባርካ፣ ወዲ መታሕት ዶ ወዲ ከበሳ፣ ትግርኛ እባ ዓረብ እንዳተባሃሃልና ፋሕ ክንብልን ሕድሕድና ክንወቓቕስን ይግባእ ዶ ኢሉ ነፍሲ ወከፍ ኤርትራዊ ካብ ሃገራዊ ሕልንኡ ተበጊሱ ብንጽህና ነብሱ እንተትሓትት ኣይፋሉን ንዑ ደኣ ልቢ ነዕቢ ክብል ምመለሰ ዝብል ዕግበት ኣለኒ። ልክዕ ነዚ ሰራምን ነውራምን ሕማማት ኣብ ውሽጥና ክዘርኡ ለይትን መዓልትን ላዕልን ታሕትን ዝብሉ ብዙሓት እዮም። ገሊኦም በቲ ኣረሜናዊ ስርዓት ዝተላእኩ ክኾኑ ከለዉ፣ ገለ ኸኣ ኣብ ሓድነትናን ዓወትናን ረብሓ ዘይብሎም ኣብ ዝባንና ተሓንጊሮም ደለይቲ ፍትሒ ተመሲሎም ዳግማይ ኣብ ቀጻሊ ሕስረትን ባርነትን መከራን ክንነብር ዝደልዩና ሓደስቲ ጉሓላሉ ኣለዉ። እቲ ንህዝቢ ኤርትራ ብሓፈሻ፣ ነቶም በቲ ዝቃላሕ ዘሎ ናይ ምፍልላይ ኣጀንዳታት ዝተታለሉ ኸኣ ብፍላይ ከነጽሮ ዝደሊ እዚ ዝስዕብ እዩ። ኣብ ሓድነትካ ታሪኽ ድገሞ፣ ክብሪ ሃገር ምምላስ ሓቢርካ ሎሞ፣ ሎሞ፣ ሎሞ። ይተባሪ እከይ ንሳያ ድሕመሞ፣ ንሳያ ድሕመሞ። ምፍልላይ። ምፍልላይ ሰራም ሕማም መንሽሮን ሕብረተሰብና ክኸውን እንከሎ፣ ብኻልእ ሸነኽ ግን እቲ ቀንዲ መሳርሒ ናይ ሽፍታ ስርዓትን መጋበርያታቱን እዩ። ምፍልላይን ምንጽጻግን እስኪ ብግቡእ ኣብ ውሽጥና ከመይ ኢሉ የስፋሕፍሕ ኣሎ? ካበይከ ጀሚሩ ናበይ ገጹ እዩ ዝዝርጋሕ? መን እዮም ከኣ እቶም ተረባሕቲ? ሓቢርና ንርኣዮ። ንኣብነት፣ ገለ ካብኦም ንህዝብና ፋሕ ብትን ንኸእትውሉ ሓያል ወፈራ ናይ ምንእኣስን ጠቐነን ዘመተን ኣንጻር ሓደ ሃይማኖት ይዝርግሑ። ንምድንጋርን ተነጽሎታት ምፍጣርን ጽልእን ቂምን ንምስፍሕፋሕ ንምፍርራህን ድማ ንሓዎም እንዳነጸጉ ንስግር ዶብ ዝርከቡ ዘይኤርትራውያን ጎረባብትና ኣሕዋትና እዮም፣ ብደምን ብባህልን ብሃይማኖትን ብመውስቦን ወዘተ ሓደ ኢና እንዳበሉ ነቶም ናትና እዮም ዝብልዎም ከታልሉን ከደናግርዎምን ትረኽቦም። እቲ ዝገርም ግን ከይወዓሉ ከይሓደሩ ድማ ነቶም ሓደ ሃይማኖት ኢና እንዳበሉ ዝፈተውዎም ክመስሉ ኣንጻርቲ ካልእ ሃይማኖት ዘለዓዓልዎምን ዝጠርነፍዎምን ኤርትራውያን ካልእ ሓድሽ ሜላ ተጠቒሞም ብኣውራጃታት ፋሕ ከብልዎም ድማ ትርኢ። ነቶም ደቂ ሓደ ኣውራጃ ኢና ኢሎም ኣንጻር እቶም ካልእ ኣውራጃታት ዘለዓዓልዎም ድማ ተመሊሶም ብወረዳ ፋሕ የብልዎምን ብቐቢላ ይበታትንዎምን። ወያ ምፍልላይ ሕማም ስለ ዝኾነት እንዳ ኣስፋሕፈሐት ብእንዳታት ሰጊራ ክሳብ ኣብ ውሽጢ ስድራ ቤት ናይ ምትፍናንን ምንጽጻግን መርዝታታ ትነዝሕ። እቶም ደቂ ሓደ ሃይማኖት ብሃይማኖቶም ኣይተጠርነፉ፣ ወላ እቶም ደቂ ከበሳ ዶ ደቂ ቆላ ኣይተጠርነፉ፣ ደቂ ሓደ ኣውራጃ ደቂ ሓደ ብሄር ኣይተጠርነፉ። እንታይ ደኣ ፋሕ ብትን ኢሎም ንሕድሕዶም ክካሰሱን ጸለመ ክዝርግሑን ክወቓቐሱን እዛ ኣብ ሶሻል ሚድያ ንሪኣ ዘለና ህይወት ናይ ጽልእን ክፍኣትን ሽርሕን ኩሉ ኣብ ላይቭ እንዳወጸ ክግዕር ይሓድርን ይውዕልን ኣሎ። ከም ውጽኢቱ ድማ ህዝብናን ፍትሓዊ ቃልሱን ንቕድሚት ኣብ ክንዲ ምስጓም ከም ሽንቲ ገመል ኩሉ ግዜ ንድሕሪት ጥራይ ክምለስ ንረኽቦ። ኣረሜናዊ ስርዓት ህግደፍ ከኣ ምሒር ኣብ ልዕሌና ዘለዎ ንዕቀት ገንፊሉስ ኣብ ማእከል ከተማታትና ይኹን ኣብ ገጠራት ብእግሩ ይኹን ብመኪና ከም ድላዩ ሸናዕ ክብል ዝረኣዩ ሰብ ሕልና ሃገራውያን ውሽጦም ኩምትር ክብል ትረኽቦም። ሃገር ናይ ሓባርያ ብሓደ ንዕቀል ቀላጽምና ሓቢርና ኣኻውሕ ንፈንቅል። እሞ ከም ህዝቢ ኤርትራ ካብዚ ናይ ምፍልላይን ምንጽጻግን ምትፍናንን ምውቕቓስን ህይወት እንታይ ኢና ክንረብሕ? ጥቕምናኸ እንታይ እዩ? ንቕድሚት ክንስጉም ከ ንኽእል ዶ? ደለይቲ ፍትሕስ ንጽዋዕ፣ ነታ ፍትሒ ከነረጋግጻኸ ንኽእል ዶ? ንህዝብናን ሃገርናን ንምድሓን ብቕዓት ኣለና ዶ? ንዝብሉ ሕቶታት ብቕንዕና ክንምልስ እንተኾይንና፣ ኣይፋሉን ዝብል መልሲ ጥራይ ኢና ክንረኽበሉ ንኽእል። ብኣንጻሩ ግን ዝረብሕ ኣካል ኣሎ ዶ ምስ ንብል፣ እወ፣ ንሱ ኸኣ እቲ ንብርሰት ሃገርናን ንምጽናት ህዝብናን ተዓጢቑ ዘሎ፣ ኣብ ሃገርና ተኾዲጩ ዘሎ ኣረሜናዊ ምምሕዳር ሸፋቱ ኣገልገልቱን እዮም። እሞኸ ደኣ ሕጂ እንታይ ይሓይሽ? ኣብ ነንሕድሕድና ሴፍን ጉራዴን እንዳስሓልና፣ ካብ ምትሕምማይን ምጽልላምን ሰጊርና፣ ኣንጻር ሕድሕድና ዶ ብጋህዲ ኣብ ቃልዕ ወጺእና ንተዓጠቕን ንግጠምን? መን ኣብ ልዕሊ መን እዩ ጸብለል ዝብል? መን ኣብ ልዕሊ መን እዩ ክዕወት? መን ተሳዒሩ? መን እዩ ክስዕር? ስቕ ኢልና ዶ ንተዓዘብ? በሉ፣ እቲ ውጽኢት ንጹርን ብሩህን ካብ ኮነ፣ ንፋቐር ዶ ንጻላእ? ንሳነ ዶ ንቀሓሓር? ንላዘብ ዶ ንተፋነን? ሓንቲ ኣካል ዶ ንኹን ንበታተን? ዝብል ሕቶታት ከቕርብ እፈቱ። ኣብ ሓድነት ቀጽል ታሪኽ ድገሞ። ክብሪ ሃገር ምምላስ ሓቢርካ ሎሞ፣ ሎሞ፣ ሎሞ። ይተባሪ እከይ ንሳያ ድሕመሞ፣ ንሳያ ድሕመሞ። ብሃይማኖት፣ ብሄር፣ ኣውራጃ፣ ቀቢላ፣ ወረዳ እንዳተፈላለኻ ትረኽቦ ረብሓ ፍጹም የለን። ስለዚ እታ ኤርትራ ንባዕላ ህልውቲ ክትከውን ትኽእል፣ ኩላትና ኤርትራውያን ብፍቕሪ፣ ብስኒት፣ ብልዝብን ምክብባርን ሓድነትና ኣደልዲልና ክንነብር ፍቓደኛታት ምስ ንኸውን ጥራይ እያ ክትህሉ ትኽእል። ብፍላይ ኣብዚ እዋን እዚ ድማ ነዛ ካብ ኢድና ትመልቆና ዘላ ሃገርና ከነትርፋ፣ ንህዝብና ከነድሕኖን ዕድመ ስልጣን ኣረሜናዊ ስርዓት ከነሕጽርን ካብ ሱር መሰረቱ ቦንቂስና ምስ ሰዓብቱን ኣገልገልቱን ኣብ ናይ ታሪኽ ጉሓፍ ደርቢና ሓርነትና ክንጓናጸፍ እንኽእል፣ ንኤርትራና ሓንቲ ፍትሓዊትን ዲሞክራስያዊትን ብልጽግትን ሃገር ኮይና ንኽትነብር፣ ኤርትራዊ ወለዶታት ኮሪዖም ተሓቢኖም ዝነብሩላ ኤርትራ ክንሃንጽ፣ እቲ ቀንዲ መሳርሒናን እቲ ኣገዳስን ኣድላይን ነገር እንተ ደኣ ኣሎ ኮይኑ፣ ሓድነትና እምበር ምፍልላያትና ኣይኮነን። ስለዚ ንሓድነትና ንቃለስ፣ ሓቢርና ተኸባቢርና፣ እቲ ናይ ኣቦታትናን ናይ ኣቦሓጎታትናን ጅግንነት እንደገና ንድገሞ እንዳበልኩ መልእኽተይ ኣብዚ ይዓጹ። ሓውኹም ኣሚን ጃብር ኣሚኖ፣ 4 ነሓሰ 2019። ሕማቕ ንፋስ ኣሎ ዝገደደ፣ ኣውራጃን ወረዳን ዝወረደ፣ ኣብ እምነታት ጽልኢ ዘወደደ፣ ኤሪትራ። ይኣኽለና እባ ዝሓለፈ፣ ንሕሰበሉ ነዚ ዝተረፈ። ይኣኽለና፣ ይኣኽለና ዝሓለፈ፣ ንጠራመት ይኣኽለና ዝሓለፈ፣ ንሕሰበሉ ድሕሪ ዝተረፈ።